ከመይ ቀኒና? እንኳዕ ብሰላም መጻእና ቤት እግዚኣብሔር። እግዚኣብሔር ረዲእና፣ ተረኺብና። ሃሌሉያ። ምሕረት እግዚኣብሔር ካብ ሰሙን ናብ ሰሙን ዘሳግረና። ሃሌሉያ። ሃሌሉያ። ኣብ ማእኸልና ብዙሓት ኣሕዋት የለውን፣ ግን ኢየሱስ ክርስቶስ ጎይታ እዩ። ሃሌሉያ። ንሕና ኣይንፈልጥን፣ እግዚኣብሔር ይፈልጥ። ሃሌሉያ። ነገር ግን እግዚኣብሔር ኩሉ ንሰናይ ክገብሮ እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። ናይ ሎሚ ትምህርተይ ወይ ኣርእስተይ ክነግረኩም፣ ንምሕጻይና ክነጽንዖ፣ ኣጽኒዕና ክንሕዞ ንጋደል እያ ትብል። ንምሕጻይና። ሃሌሉያ። ኣነ ንስኻትኩም ሕጹያት ኢና። ሃሌሉያ። መርዓዊ ኣለና፣ መጺኡ ክወስደና። ኣሜን። ስለዚ መርዓዊ እንድሕር ኣሎ፣ ሕጽይቲ ከኣ ኣላ፣ መርዓት ከኣ ኣላ ማለት እዩ። ሃሌሉያ። ሃሌሉያ። ስለዚ ናብቲ መርዓ ናይ ክርስቶስ ዕዱማት ኢና። ሃሌሉያ። ዕዱማት ኢና ክብል ከሎ ቃል ኣምላኽ ጽዋዓት ኢኹም ንምባል እዩ እምበረይ፣ ንሕና እቶም መርዓውቲ ኢና። ሃሌሉያ። ሃሌሉያ። ዓደምቲ ኢና ንሕና ሕጂ። ብክርስቶስ ተዓዲምና መጺና፣ ሕጂ ንሕና ዓደምቲ ኢና። ኣብቲ መርዓ ናተይ ንዓ ኢና ክንብል ዝግብኣና። ሃሌሉያ። ስለዚ ሕጹያት ኢና ኣነ ንስኻትኩም። ቃል ኣምላኽ ከም ዝብለና፣ ካልኣይ ቆሮንቶስ ምዕራፍ 11 ኣብያ ዘላታ ቃል ኣምላኽ ሃዋርያ ጳውሎስ ክዛረቦ እንከሎ ከምዚ ይብል። ካብ 1 ጀሚረ ከንብቦ እየ፣ እታ ናተይ ግን ቁጽሪ 2 እያ ዘላ። 1 ስጋብ 3 ዘሎ ከንብብ እየ። ካልኣይ ቆሮንቶስ ዕሬታ ጳውሎስ፣ መልእኽቲ ጳውሎስ ናብ ሰብ ቆሮንቶስ፣ ካልኣይ ቆሮንቶስ ምዕራፍ 11 ካብ ፍቕዲ 1 ስጋብ 3። ብስም የሱስ፣ ገለ ቁሩብ ዕሽነት ክትዕገሱኒ ምደለኹ፣ እስኪ ተዓገሱኒ ደኣ። ብቕንኢ ኣምላኽ ቀንኣልኩም እየ እሞ፣ ንንጽህቲ ድንግል ንክርስቶስ ምእንቲ ከቕርበኩም ንሓደ ሰብኣይ ኣሕጽየኩም እየ። ሃሌሉያ። 3 ክቐጽል እየ። ግናኸ ከምቲ ተመን ብጉርሑ ንሄዋን ዘስሓታ፣ ከምኡ እውን ንሓሳብኩም ካብቲ ናብ ክርስቶስ ዝኸውን ግርህነትን ንጽህናን ምናልባሽ ከይጠፍእ እፈርህ ኣለኹ። ኢየሱስ ክርስቶስ ጎይታ እዩ። ሃሌሉያ። እንታይ ኢልዎም? ብቕንኢ ኣምላኽ ይቐንኣልኩም ኣለኹ። ሃሌሉያ። ናይ ሃዋርያ ጳውሎስ ጸሎት፣ ኣነ ካብቲ መንፈሳዊ ዓለም፣ መንፈሳዊ ውህበት ዝኾነ ጸሎት እንድጸሊ፣ ከምዚ ናይ ስጋ ነገር ኣይኮነን ጸልዮ። ኩሉ ጸልዮ ጸሎት እንድሕር ኢልና፣ ንሰብ ኤፌሶን ጸልዮ እንከሎስ፣ እቲ ኣብ ሰማያዊ በረኸት ዝባረኸኩም ኣምላኽ፣ ዓይነ ልቦናኹም ክኸፊቱ ገለ ነበረ ክጽልየሎም ከሎ፣ ኣዝዩ በቃ ንስጋኦም ንኻልእ ኣይኮነን፣ ነቲ መንፈሳዊ ነገሮም፣ ነቲ ናይ ውሽጢ ሰብነቶም፣ ነቲ ሓድሽ ዝተፈጠረ ናይ ሰብነቶም ግን ከመይ ገይሩ ከዕብዮ ከም ዝግባእ፣ ከመይ ገይሩ ናብ ኣምላኽ ከም ዘቕርቦ፣ ከመይ ገይሩ ምስ ኣምላኽ ከም ዝመላለስ ክነግሮም ከሎ፣ ክጽልየሎም ከሎ ኣዝዩ ይገርም። ኣብዚ ኸ እንታይ ኢሉ? ብቕንኢ ኣምላኽ ይቐንኣልኩም ኣለኹ። ሓደ ቅንኣት ነይርዎ። እቶም ህዝቢ፣ እታ ማሕበር ከመይ ከም ትኸውን ከም ዝግባኣስ ቅንኢ ይለዓሎ ነይሩ። ቅንኢ ነይርዎ። ኣብ ልቡ ዝሓስበሎም ሓሳብሲ በቃ ከምቲ ናይ ኣምላኽ ሓሳብ፣ ኣነ ዝሓስበልኩም ሓሳብሲ ሓሳብ ሰናይ እዩ፣ ኣነ ዝሓስበልኩም ሓሳብሲ ሓሳብ ደሓን እዩ ከም ዝበለ እግዚኣብሔር ኣምላኽ ኣብ ኤርምያስ፣ ከምኡሲ ሃዋርያ ጳውሎስ ዝሓስበሎም ከሎ፣ ነታ ማሕበር፣ ነቶም ኣገልገልቲ፣ ነቶም ምእመን ብቕንኢ ኣምላኽ ይቐንኣሎም ነይሩ። ከመይ ዓይነት ሰባት ኮይኖም ክቐርቡ፣ ከመይ ዓይነት ኮይኖም ንክርስቶስ ክጽበዩ ከም ዘለዎም፣ ከመይ ዓይነት ሰባት ኮይኖም ናይ ኣምላኽ ሰባት፣ ኣገልገልቲ ኣምላኽ፣ ማሕበር ኣምላኽ ዝመላለሱ ሰባት ክኾኑ፣ ካብቲ ናይ ዓለም ነገርስ ዝወጹን ዝተፈለዩን ዝኾኑ ክኾኑ ዝደሊ ኮነስ ይቐንኣሎም ነይሩ። እቲ ቅንኣቱ ክነግሮም ከሎ ኸዓ በቃ እንታይ ኢልዎም? ብቕንኢ ኣምላኽ ቀንኣልኩም ኣለኹ፣ ምሳሌ ንጽህቲ ድንግል፣ ንንጽህቲ ድንግል ንክርስቶስ ምእንቲ ክትቀርቡ ንሓደ ሰብኣይ ኣሕጽየኩም እየ። ንሓደ ሰብኣይ ኣሕጽየኩም እየ። ንሕጸ ዝበቕዐት ጓል ኣንስተይቲ ንፈልጦ ኢና፣ ባህልና ኩልና ስለ ዝዓበናሉ፣ ብኡ ዝተመርዓና ክንህሉ ንኽእል ኢና። ቅድሚ ሕጸ፣ ድሕሪ መርዓ ዝኣተና ክንህሉ ንኽእል ኢና። ኢየሱስ ክርስቶስ ጎይታ እዩ። ሃሌሉያ። ስለዚ ንዓና ይርዳኣና እዩ። እቲ ሕጸ ክበሃል ከሎስ ይርዳኣና እዩ። ኩላህና ብኡ እንድሕር መጺና ወይ ኣብ ቤትና ኣብ ኣሕዋትና ዝተፈጸመ ስለ ዝኾነ ይርዳኣና እዩ። ስለዚ እንታይ እያ ትመስል እታ ሕጽይቲ? ወይ ኣብ ሕጸ ዝበጽሐት ጓል እንታይ እያ ትመስል? ኣቦታትና ክምስሉ ከለዉ ከምዚ ይብሉ፣ ንመሸላ ተጻሂኺ በልዋ ይብሉ፣ ንጓል ከኣ ተሓጺኺ በልዋ። ክነግረኩም ናይ መሸላ ነገር፣ መሸላ ቀልጢፉ እዩ ዝዓቢ፣ ብቁመት ኣለዎ እዩ። እቲ ማዕረ ማዕሪኡ ዘሎ ጻህያይ ይቐጽሎ፣ ትሕቲኡ ዘሎ እናጠፍአ እዩ ዝኸይድ። ንሱ ቀልጢፉ ስለ ዝወጽእ። ስለዚ እቲ ምዕሪኡ ማዕሪኡ ምስኡ ክዝራእ ከሎ እቲ ወጸ፣ ጻህያይ ጥራይ ከተልዕለሉ እምበር፣ እቲ ንእሽተይ ንእሽተይ ገዲፍካ ኢኻ ትኸይድ። ስለዚ ንሕተ ሕልፍ ሕልፍ ትብሎ ንመሸላ ኩሉ ግዜ ግዜ ተጥፍኣሉ ኣለኻ። ብሓደ መዓልቲ ኢኻ ግራት ምሉእ ወዲእካ ትኸይድ ኢኻ፣ ከምቲ ሰብ ዋላ። ሕጂ እንታይ ኢኻ ትገብሮ? እቲ ደቃቕ ትገድፎ። ስለዚ ተጻሂኻ ኣለኻ ኢልካ ንሱ ሓሊፍካዮ፣ ንጻህያይ ኣየርክቦን እዩ ድሕሪኡ ዘሎ። ጽላል ይገብረሉ፣ ናብ መተ እዩ ዝኸይድ፣ እናጠፍአ እዩ ዝኸይድ፣ ንኣሽቱ ማለት እዩ። ስለዚ ንጓል ከኣ ተሓጺኺ በልዋ። ጓል ከኣ እንድሕር ተሓጺኺ ኢልካያ ኣብ ሕጸ እንድሕር በጺሓ፣ ናብቲ ዕድመ እንድሕር በጺሓ፣ ነብሳ እናኣለየት እያ ትኸይድ። እናተፈለየት እያ ትኸይድ። ካብ መሓዙታ ከይተረፈ ከማን ትፍለ እያ ትጅምር። ካብ መኻይድታ ከይተረፈሲ ኣኻይዳ እናቐየረት እያ ትኸይድ። ስለዚ ኣብ ሕጸ ዝበጽሐት ጓል፣ ኣብ ምጉርዛው ዝበጽሐት ጓል እናተፈለየት እያ ትኸይድ። እቲ ባህርያዊ ኣሎ ናይ እግዚኣብሔር ኣምላኽ ዝፈጠሮ ኣብ ውሽጣ ናይ ኣደነት ነገር እናወጸ እዩ ዝመጽእ። እናተፈለየ እዩ ዝመጽእ። ካብቲ ብደጋዊ ዝመጽእ ጉብዝና ዝረአ ገዲፍካ፣ ኩሉ ኣብ ውሽጣዊ ከማን እግዚኣብሔር ኣምላኽ ንዓየዩ እናፈለየ እዩ ዝመጽእ። ኢፋ ሓብተይ ብቐዳማይ ይኹን ትብለኒ። ወሊድካ ኣደ ኾንክ ገለ ብላ ነይረሲ። ይገርም እዩ፣ በቃ ናይ ኣደ ነገር ኢላ ዝተኣለኒ። ሕጂ ፍሉይ ነገር ጣዕሙ ከማን ኣለዎ። እቲ ናይ ኣደ ነገርስ ባዕሉ እዩ ዘእትወካ። ሓደ ሓደ ግዜ ክትርእዮም ከለኻ ኣሕዋትናሲ ምስ ተመርዓው፣ ብንእሽተይ ክምርዓው ወይ ንኣሽቱ ክትሓስቦም፣ ግን ኣብቲ ናይ ኣደነት ወይ ኣብቲ መርዓ ምስ በጽሓስ፣ ኣብ ውላድ ምስ በጽሓሲ፣ ነቲ ናይ ኣደታት መስፈርቲ ይመልኦ። ኣይትጽበየን ኢኻ፣ እስኻ ከምኡ ዝኾነ ኣይመስለካን እዩ፣ ዝጎበዘ ኮይኑ ኣይመስለካን እዩ። ግን ክትሪኦ ከለኻ፣ እቲ ወቕቲ ባዕሉ ናብኡ የስግረካ እዩ። ስለዚ እቲ ክሕጽዮም እንድሕር ጀሚሩ፣ እንድሕር ተሓጺኻ እንድሕር ኮንካ፣ እንታይ ኢኻ ትገብር? ናብኡ፣ ናብ ሓዳር ኢኻ ትኣትው። ብዛዕባ እቲ ዝመጽእ ዘሎ ፕላን ኢኻ ትገብር። ብዛዕባ እቲ መደባትካ ኢኻ ትሓስብ። ብዛዕባ እቲ ናይ መርዓኻ ትሓስብ። ብዛዕባ እቲ ብድሕሪኡ ድሕሪ መርዓ ዘሎ ከመይ ጌርካ ከም ትነብር ኢኻ ትሓስብ። ስለዚ እንታይ እዩ ዝብሎም ዘሎ? ናብ ሓደ ነገር የእትዎም ኣሎ። ናብ ክርስቶስ የሕጽዮም ኣሎ። እቲ ቅንኣቱሲ ናይ ክርስቶስ ጥራይ። ዝተሓጸየት ከኣ እንታይ ትኸውን? ናይ ሓደ ሰብ እያ። ሕጹይ ናይ ሓደ እዩ ዝኸውን። እንድሕር ተሓጺኻ ናይ ሓደ ነገር ጥራይ ኢኻ ትኸውን። ስለዚ ኩሉ ኣእምሮኻ፣ ሓሳብካ ብዛዕባ እቲ ተሓጺኻዮ ዘለኻ መጻምድትኻ ኢኻ ትኸውን ሓስብ። ኩሉ ዝርእየካ ሰብ ከኣ እንታይ ዝገብር? ሕጹይ ስለ ዝኾንካ ሓሊፉካ እዩ ዝኸይድ። ናባኻ መጺኡ ብዛዕባ ሕጸ፣ ብዛዕባ መርዓ፣ ብዛዕባ ዕርክነት ክሓተካ ኣይክእልን። እንታይ ጌርካ ኣለኻ? ናይ ሕጸ ነገር ወይ ምልክት ጌርካ ኣለኻ። ስለዚ ኣዴና ማርያም ምስ ዮሴፍ ሕጽይቲ እያ ነይራ። እቲ ሕጽይቲ ስለ ዝነበረት እንታይ ገይሩ ዮሴፍ? ሓድጋ እዩ ሓዲጉ ሓሲቡ። ብሕቡእሲ ክሓድጋ፣ ከይጋልጻስ እናተፈርሀሲ ብሕቡእ ክሓድጋ እዩ ሓሲቡ። ስለዚ ኣብቲ ሕጸ ዝኾነ ሰብ ኣብ መንጎ ዝኣቱ ሰብ ኣይነበረን ብጀካ ዮሴፍ። ማርያም ኣብ መንጎኦም ዋላ ሓደ ሰብ ዝኣቱ ኣይነበረን። ምኽንያቱ ክሓተላ ዝመጽእ ሰብ የለን እዩ። እንታይ ዝብል ቦታና ጨርቂ ወዲቕና ኣላ ኢሎም። ብንኣሽቱ ከለዉ ከማንሲ ኪዳን ተኣታተው ቦታትና። ንጓለይ ሂበካ ኣለኹ፣ ንወደይ ሂበካ ኣለኹ ይበሃል። ድሕሪኡ ኣይትሓትትን ኢኻ። ሕጸ እንድሕር ኣሎ፣ ኣብ መንጎ ዝኣቱ ሰብ የለን። ብዛዕባ ዝመጽእ ዘሎ ናይ መርዓ ነገር ኢኻ ትሓስብ። ስለዚ እዞም ሰባት እዚኣቶም ከኣ ንሕና ንክርስቶስ ሕጽይዎም፣ ብድሕሪኡ ንኻልእ ዝሕጸ ይክእሉን እዮም። ስለዚ ጎይታና የሱስ ክርስቶስ ክልተ ነገር ተዛሪቡ፣ ንገንዘብን ንኣምላኽን ክትግዝኡ ኣይትኽእሉን ኢኹም ኢልዎም። ንኽልቲኡ ክትግዛእ ኣይትኽእልን ኢኻ። ዝተሓጸየ ሰብ ከኣ ናብ ካልእ ነገር ክወጽእ ኣይክእልን እዩ። ንሓደ ነገር ተቐሚጥዎ ኣሎ። ተታሒዙ ኣሎ። ኣሚነ ይብላ ነይረ፣ ኣንተ ወይ ሓታ ነርሲ፣ ሕጸ ማለት እንታይ ማለት ይኸውን ገለ ይብላ ነይረሲ፣ ሕንጻጽ ማለት እዩ፣ ካብኡ ተበገሰ ኢላ እኒኦ። ኣላ። እዚ ሓቂ፣ እተሓንጸጸ ነገርሲ ተሓንጺጹስ ክትሓልፈሉ እውን ኣይትኽእልን ኢኻ። ገለ ነገርሲ ምልክት ገይሮምልካ ኣለዉ ማለት እዩ። ወይ ኣይትእቶ እዩ፣ ወይ ካብዚ ትውጻእ እዩ። ስለዚ ካብኡ ዝተበገሰ ክኸውን ዝኽእል ኢላ ካብ ውሽጢ ኣምጺእያ ገለ ኢላ እሞ ጌታ ባረኪ ተገሊጽላ ክኸውን ይኽእል እዩ። ሕጂ ገለ ነገርሲ ዝተፈለየ ነገር እዩ ማለት እዩ። ኣብ ሕጸ እንድሕር በጺሑ ሰብ ዝተፈለየ ንሓደ ነገር ዝተሓዝአ ነገር ማለት እዩ። ስለዚ ሕጹያት ክንብል ከለና ንሽማግለ ክንሓጸ ንኽእል ኢና፣ ንኣገልገልቲ ክንሓጸ ንኽእል ኢና። ኣብ ናይ ዓለም ናይ ፕረዚደንት ሕጹያት እውን ኣለዉ፣ እዮም። እንታይ ማለት እዩ? ነቲ ፕረዚደንት ይኮኑን ግን ኮይኖም። ስለዚ ናይ ክርስቶስ ሕጹያት ኢና ኣነ ንስኻትኩም። ንክርስቶስ ዝተሓጸና ሕጹያት ኢና። እንታይ ኢና ንጽበ ዘለና? መርዓና። እቲ መርዓዊ ክመጽእ እሞ ኣሜን። ኪዳን ኣሲሩ ክወስደና። ስለዚ እንታይ ኢልና ኣሎ? ምስ ኣመንኩም፣ ቃል ምስ ሰማዕኩም፣ ምስ ኣመንኩም፣ መንፈስ ከኣ ተሓተምኩም። እታ መንፈስ እዚኣ ሕጸ እያ ንዓና። ዕርቡን መንፈስ ቅዱስ ከኣ ተሓተምኩም። ስለዚ እታ ሕትመት እዚኣ እንታይ እያ? ኣነ ንስኻትኩም ሕትመትና ሕጸና ናይ ክርስቶስ ኢና። ብክርስቶስ ኩላና ሕጹያት ኢና። መርዓዊ ንጽበ ኣለና። ሃሌሉያ። ክብሪ ንኣምላኽ ይኹን። ኣሜን። ስለዚ ክቐንኣሎም ከሎስ በቃ ናይ ኣምላኽ ሕጹያት ኮይኖም፣ ናይ የሱስ ሕጹያት ኮይኖም፣ ናይ መንፈስ ቅዱስ ሕጹያት ኮይኖም በይኑ ምስ ዝተፈለዩ ንኣምላኽ ጥራይ ዝኾኑ ኩሉ እንትኖም መንፈሶም፣ ስግኦም፣ ነብሶም ሰለስቲኡ ዝተፈለዩ ይኾኑ። ሓጺቦም ሃዋርያ ጳውሎስ ኣበይ ካብ ናብ ኣምላኽ ኣቕሪቦም። ስለዚ እታ ሕጽይቲ ከምኡ እያ ትኸውን ማለት እዩ። ኣብ ሆሴእ እንድሕር ኬድና ርኢና ከምዚ ይብለና ቃል ኣምላኽ። ሆሴእ ምዕራፍ 2 19 20። ንዘለኣለም ንዓይ ክሕጸየኪ እየ፣ ብጽድቅን ብፍርድን ብሳህልን ብምሕረትን ንዓይ ክሕጸየኪ እየ። ብእምነት ከኣ ንዓይ ክሕጸየኪ እየ፣ ንስኺ እውን ንእግዚኣብሔር ክትፈልጥዮ ኢኺ። ሃሌሉያ። ንዘለኣለም ክሕጸየኪ ኢልዋ። እንታይ? ብጽድቂ፣ ብፍርዲ፣ ብሳህልን ምሕረትን ንዓይ ክሕጸየኪ እየ። ብእምነት ከኣ ንዓይ ክሕጸየኪ እየ። ንስኺ እውን ንእግዚኣብሔር ክትፈልጥዮ ኢኺ። ሃሌሉያ። ስለዚ ኣብ ናይ ሕጸ ግዜ እውን ናይ ምፍላጥ ግዜ፣ ከም ሎሚ ዕርክነት ኢና ንቀይሮ ዘለና፣ ከምኡ ማለት ኣብ ናይ ሕጸ ነገር፣ ሕጸ እንድሕር በጺሕካ ናይ ምፍላጥ ግዜ እውን ዕድል ኣለካ እዩ ነቲ ሰብ። ነቲ መጻምድትኻ ክትፋለጦን ክትላለዮን ዕድል ይወሃበካ እዩ። ሕጸ ኣብ ቀደም ዘበን ነዊሕ እዩ ነይሩ። ንዓመት፣ ን2 ዓመት፣ ንዝያዳ ዓመታት እውን ክጸንሕ ይኽእል ነይሩ እዩ። ሕጸ ኣዝዩ እናነውሐ ዝኸይደሉ ግዜ እውን ነይሩ። ብናእሽተይ እንከለዉ ስለ ዝሕጽይዎ ነይሩ፣ ብናእሽተይ እንከለዉ ስለ እዚኣ ንወደይ፣ እዚኣ ንጓለይ ተባሂሉ ስለ ዘብሉ ነይሮም፣ ብናእሽተይ እንከለዉ የቕምጥዎ ነይሮም። ስጋብ ዕድመ ኣዳም ዝኣኽሉ ማለት እዩ፣ መርዓ ዝኣኽሉ። ስለዚ ንነዊሕ ዓመታት እውን ክጸንሕ ይኽእል እዩ። ናተይ ናትኩም ከኣ ስጋብ ናብ ክርስቶስ ንኸይድን ክርስቶስ ዝመጽእ ሕጹያት ኢና። ሕጸና ኸኣ ንዓና ክንሕዞ ይግብኣና። ከም ንክርስቶስ እዩ በቃ። ከም ንክርስቶስ ይሕጸ። ጥራይ ንዕኡ ማለት እዩ። ከም ንክርስቶስ ንዕኡ ጥራይ፣ ንእግዚኣብሔር ጥራይ ዝተሓጸና። እግዚኣብሔር ኣምላኽ ካብ ዓለም ጸዊዑ ከውጽኣና ከሎ ናቱ ክንኮነ እዩ። ንፈርዖን እንታይ ኢልዎ? ንደቂ እስራኤል፣ "ህዝበይ ከገልግለኒ ልቐቆ።" እንታይ ክገብረሉ? ከገልግለኒ፣ ምስኡ ክኾኑ፣ ክዓጥንሉ፣ ክለኣኽዎ፣ ክዓዩ ምስኣቶም። እግዚኣብሔር ኩሉ ግዜ እንታይ እዩ ዝደሊ? ምስኡ ዝኸውን ህዝቢ፣ ምስኡ ዝኸውን ሰብ፣ ምስኡ ዝኸውን ዓያዪ እዩ ዝደሊ። ክዓዪ ከሎ እግዚኣብሔር ኣብዚ ምድሪ ብኣና እዩ ዝዓዪ። ክዓዪ ከሎ ኣብዚ ምድሪ ዝለኣኾ እዩ ዝደሊ። ናቱ ዝኾኑ ሰባት ከኣ ይደሊ። ስለዚ ክጽውዖም ከሎ ነቶም ሃዋርያ፣ "ን12ኹም ኣነ ዲኹምኩም ዝሓረኹኹም?" ይብሎም። ካብ ኩሉ ሰብ ሓርዩ ከውጽኦም ከሎ ክርስቶስ ምስኣቶም ኮኑ። እንታይ ኢልዎም? "12 ዝገበርኩምሲ ምሳይ ክትኮኑ ኢኹም፣ ክትምህሩ ምሳይ ከኣ ክትኮኑ።" ስለዚ ምስኡ ክንከውን ኢና ተሓጺና። ክትሕጸ ከለኻ ምሳይ ክኸውን፣ ምሳይ ክነብር ኢልካ ክትሕጸ እዮ። ሰብ እሞ ኣብዚ ዓለም ብክርስቶስ የሱስ ክንሕጸ ከለና ንስኻትኩም ከኣ ምስኡ ክንከውን፣ ናይ ክርስቶስ ክንከውን። ስለዚ ንሓደ ነገር ጥራይ ኣእምሮኻ ክሓስብ ይኽእል። እንድሕር ኣብ ሕጻ በጺሕካ ንዕኡ ጥራይ ድልው ክትኸውን፣ ንዕኡ ጥራይ ክትዳሎ ነብስኻ ኢኻ ተዳሉ። ናይ ምድላው ግዜ እዩ ሕጸ። ስለዚ ኣነ ንስኻትኩም ናይ ምድላው ግዜ ኢና ዘለና። ናብቲ መርዓ ድልዋት ኮይና ክንቀርብ። ብዝጻዕደወ ክዳን፣ ብዝጻዕደወ ልቢ፣ ብዝጻዕደወ መንፈስ፣ ብዝጸረየ ኣኻይዳ ቅድሚ ኣምላኽ ብቑዓት ኮይንና ነቲ መርዓዊ፣ እቲ መርዓዊ ንጹህ እዩ፣ ጽሩይ እዩ፣ ሓቀኛ እዩ፣ ቅዱስ እዩ፣ ጻድቕ እዩ። ንዕኡ ንበቅዕ ሰባት ክንከውን ይግብኣና። ኢየሱስ ክርስቶስ ጎይታ እዩ። ስለዚ እንታይ ኢሉ ኣብ ሆሴዕ ብኩሉ ሕጸያ ከሎ ናይ ዘለኣለም ሕጸ እዩ። ብናይ ዘለኣለምስ ንዓይ ተሓጸኪ። ብናይ ዘለኣለም ይገርም እዩ። እግዚኣብሔር ኣምላኽ ክብል ከሎ ብናይ ዘለኣለምስ ንዓኻ ሕጸኪ። ስለዚ ትሕጺኻ ብኩሉ ነገር ብሳህል ኢሉ፣ ብምሕረት ኢሉ፣ ብሰናይ ኢሉ፣ ብኩሉ ነገርሲ ትሕጸ ኣጽኒዕዎ። እግዚኣብሔር ኣምላኽ ይመስገን። ሃሌሉያ። ስለዚ ሕጸና ኣዚና ኣዚና ክነጽንዖ ይግብኣና እዩ። ንኣምላኽ ዝኸውን፣ ንክርስቶስ ዝኸውን ሕጸ፣ ንመርዓ ዝበቅዕ። እቲ ሕጸኻ እንድሕር ዘየጽናዕካዮ፣ ሕጸ ይፈርስ እዩ፣ ኣሕዋተይ። ኣብዚ ምድሪ እዚ ሕጸ ናይ መወዳእታ ኣይኮነን። እንድሕር ንፈልጦ ኮይና፣ ሕጊ ናይ መንግስቲ ኤርትራ ሕጸ ሕጋዊ ኣይኮነን እዩ ዝብሎ። ኣብ ሕጸ ከለኻ እንድሕር ተፈላሊኻ ትኸፍሎ ነገር የብልካን። ሕጋዊ ከም ዘይኮነ እዩ ዝኣምንሉ፣ ኣብቲ መንግስታዊ ነገር ማለት እዩ። እዚ እንታይ እዩ? ኣብቲ መዛረቢ እንድሕር ጌርካ ብሕጸ እንድሕር ኮይኑ፣ ገዲፍካዮ እንድሕር ኬድካ ነቲ ሕጸኻ፣ ሕጊ ኣይሓተካን። ከም መፈለጥታ እዩ ገለልካ ዘሎ እምበር፣ ኣብቲ ሕጋዊ ነገር ኣይበጻሕካን ይብሉ። ስለዚ ሕጸና እንድሕር ኣጽኒዕና ዘይሓዝናዮ፣ ናብቲ ምልኣት ዝኾነ ናይ ክርስቶስ ናይ ዘለኣለም ህይወት ዘይምእታው ክህሉ ይኽእል እዩ፣ ኣሕዋተይ። ኣብ ሕፀ ኢና ዘለና ንስኻትኩም። ገና ናብ መርዓ ክንኣቱ። እታ መርዓ፣ እቲ ዕዱም መሊኣ ነበረት ኢሎም። ሓደ ሰብ ግን ነይሩ ክዳን መርዓኡ ዘይተኸደነ ኢሉ። ስለዚ ኣብቲ ዳስ ክትኣቱ ትኽእል ኢኻ። እስካብ እዋን መርዓ ተደይ በፂሕካ ግን፣ እስካብ እታ ናይ ኪዳን ግዜ እንድሕር ተደይ በፂሕካ ግን ክትጠፍእ ትኽእል ኢኻ። እሞኒ ኣሕዋተይ ኣፅኒዕና ንሓዝ ሕፀና። ከም ንጎይታ፣ ከም ንክርስቶስ ክብል ከሎ፣ መለክዒና ክርስቶስ ክንሓስቦ ከሎ፣ መስፈሪና ክርስቶስ ክሪኦ ከሎ፣ ክርስቶስ ኩሉ ነገር ኢምታ ዘይተረኸበ እዩ። ሓጢኣት ዘይተረኸበ እዩ። ክፋእ ዘይተረኸበ እዩ። ድኻም ዘይተረኸበ እዩ። ስለዚ እዩ እሱ ተበጃዊና ዝኾነ። ኢየሱስ ክርስቶስ ጎይታ እዩ። ስለዚ፣ ዘባላሹ ነገር ካለ ኣብ ምድሪ ማለት እዩ። ንሓደ ነገር ጽቡቕ ኣሎ፣ ክፉእ ስለ ካብ ሃለወ፣ ነቲ ጽቡቕ ክፉእ ከባላሽዎ ይኽእል እዩ። ስለዚ ንሰብ ቆሮንጦስ እዩ ኢሉ፣ ሕማቕ ልማድሲ ነቲ ጽቡቕ ልማድሲ የባላሽዎ እዩ። ዝባላሸ ነገር ኣሎ እዩ። ኩሉ ግዜ ጽቡቕ ኮይኑ ዝነብር ነገር የለን እዩ። ኩሉ ግዜ ንእሽተይ ኮይኑ ዝነገር የለን እዩ። ንዓበየ ንኣረገ ዝኸይድ እዩ። ኩሉ ነገር ጽቡቕ ዝነበረካ ንኣረገ እናተበላሸወ ዝኸይድ እዩ። ስለዚ ኣብ በብጽባሕ ኪዳንና ክንሕድሶ ይግባኣና፣ ሕፀና ክንሕድሶ ይግባኣና፣ ኣኻይዳና ክንሕድሶ ይግባኣና፣ ኩሉ ነገር ኪዳንና ክንሕድሶ ይግባኣና እዩ። ከምዚ ይብለና ኣብ መሃልየ መሃልየ፣ እዚኣ ኢለ፣ ክንጽሊ ኢና። ከምዚ ይብለና መሃልየ መሃልየ ምዕራፍ 2 ፍቕዲ 15። ኣታኽልቲ ወይንና ዓምቢቡ እዩ እሞ፣ ነታኽልቲ ወይኒ ዘባላሸዋ ወኻሩ፣ ነተን ኮራኩር ወኻሩ ኣጻዊርኩም ሕዙልና። ዘባላሹ፣ ነቲ ቅዱይ ነገር ሲ ዘባላሹ። ብዘሎ እቲ ቅዱይ ሲ ሓደ ጽንጽያ ሲ እንታይ ኢልዎ ጎይታና የሱስ ክርስቶስ? የባላሹ። ጽንጽያስ ኣዝዩ፣ ኣዝዩ ደቂቕ ነገር እዩ። እሱ ምስ ዝኣተወ ግን ነቲ ቅዱይ ነገር የሸትቶ፣ የባላሽዎ። ተባላሽዩ ይጸንሓካ። ስለዚ ኣዝኻ ክትጥንቀቐሉ ይግባኣካ። ሓረብትና ኣዝዩ ክንጥንቀቐሉ ይግባኣና። እቲ ሓረብትና ተደይ ጸኒዑ፣ እቲ ወይኒ ኸኣ ኣይቀንዕን እዩ፣ ኣይዕቆርን ኢሉ። ስለዚ፣ ነቲ ኣረጊት እቲ ብሓድሽ ተለጊብካ መሽ ዝገደደ ዝኸውን። ስለዚ እንታይ ኢሉ? ብሓድሽ ኣሕረብቲ ይገብሩ ኢሉ። እቲ ኣብ ወይንኻ ይእርነብ ኢሉ። ስለዚ ክእርነብ እንድሕር ኮይኑ እቲ ሕፀና ኪዳንና እንድሕር መወዳእታ ክበፅሕ ኮይኑ ኣብ ንስኻትኩም ክንሕልዎ ዝግባኣና ኣሎ። ስለዚ እንታይ ኢሉ? እቲ ወይኒ ዘበላሽዋ ኣለዋ። ነቲ ቅብኣትካ ዘበላሹ ነገር ኣሎ እዩ። ቅብኣትና ኩሉ ግዜ ኣብ ቅብኣትና ይመላለስ እዩ። ከበላሹ ይኽእል እዩ። ኣነ ንስኻትኩም እንድሕር በኺርና፣ ኣነ ንስኻትኩም ካብ ቅድስና እንድሕር ወሪድና፣ ካብ ጽድቂ እንድሕር ወሪድና፣ ቅድስናና ናብ ጎደለ እዩ ዝኸይድ። ኣገልግሎትና ናብ በኾረ እዩ ዝኸይድ። ስለዚ ኩሉ ግዜ እንታይ ኢልዎ ንጢሞቴዎስ፣ እንዳወሰድካ ትኸይድ ከም ዘለኻ ኣብ ኩሉ ሰብ ይፈለጥ ኢልዎ። እዚ ኸኣ ንርእስኻን ንትምህርትኻን ወፊ። ስለዚ ክንውፊ ኸኣ ይግባኣና። ንነገራት እንተ ደይ ወፊኻሉ፣ ንኣገልግሎትና እንተ ደይ ወፊናሉ፣ ንቅድስናና እንተ ደይ ወፊና፣ ንጽድቅና እንተ ደይ ወፊና ርእስና፣ እንታይ ንሓደ ነገር ክትውፊ ከለኻ ኢኻ ትዕወተሉ። ኣብ ዓለም ከማሲ ነቲ ትምህርቲ ቋንቋ ንምሃሮ ዘለና ናይ ዓዲ ከማሲ እንተ ደይ ወፊኻሉ ንዕወት ኢና፣ ኣይንዕወትን ኢና። ናብ ስራሕ እንተ ደይ ወፊናሉ ኣይንዕወትን ኢና። ብዘሎ ሓይልና ኢና ንውፍየሉ። ስለዚ ብዘሎ ሓይልና ክንውፍየሉ ይግባኣና። ርእስኻ ወፊ። ስለዚ ንኣገልግሎትና ርእስና ክንውፊ ይግባኣና፣ ንሕቲ ሕፀና ክነጽንዖ ርእስና ክንውፊ ይግባኣና። ዘባላሹ ነገር ስለ ዘሎ። ኢየሱስ ክርስቶስ ጎይታ እዩ። እቲኣ ሰለስተ ኣንቢብያ ጸኒሐ ነይረ። ካልኣይ ቆሮንቶስ ምዕራፍ 11 ፍቕዲ 3። ግና ከምቲ ተመን ብጉርሒ ንሄዋን ዘስሓታ እዩ። ስለዚ ኣብዛ ሕፀ እዚኣ ከለኻ ብጉርሒ ከስሕተካ ዝኽእል ነገር ኣሎ ኢሉ ማለት እዩ። ንሄዋንሲ ተመን ብጉርሒ ኣስሒትዋ ኢሉ። ድሓር እንታይ ኢሉ? ከምኡ እውን ብሓሳብኩም ካብቲ ናይ ክርስቶስ ዝኸውን ግርህነትን ንጽህና ምናልባሽ ከይትጠፍኡ እፈርሃልኩም ኣለኹ። እዚኣ ምስ በለ እዚኣ ዝብል ዘሎ። እዚ ሰብ ብሓሳብ እዩ ዝጠፍእ መጀመርያ። መጀመርያ ሓሳብ እዩ ዝመጽእ። ይሁዳስ እንታይ እዩ መጺእዎ? ሓሳብ እዩ ቅድም ኢሉ። እቲ ሓሳብ እዩ ናብ ግብሪ ከገብሮ ጀሚሩ፣ ንክርስቶስ ክሸጦ ጀሚሩ ብ30 ዲናር ዝብለና። ስለዚ መጀመርያ እንታይ? ሓሳብ። ነገራት መጀመርያ ክገብር ከለና መጀመርያ ሓሳብ እዩ ዝመጸና። እቲ ሓሳብ እዩ ቅዱስ ሓሳብ ክኸውን ይኽእል፣ ርኹስ ሓሳብ እውን ክኸውን ዝኽእል። ስለዚ እቲ ሓሳብ ንሄዋን እቲ ሓሳብ ይሂብዋ መጀመርያ፣ እቲ ሓሳብ ምስ ተቐበለታ እዩ ናብቲ ሓሳብ ናይ ሰይጣን ወይ ናይቲ ተመን ክትኣቱ ጀሚራ። ስለዚ እሱ ብጉርሑ፣ ሄዋን ከኣ ብግርህነታ። ስለዚ እቲ ግርህነትና ከየባላሽወና ኣዚና ጉራሓት ክንከውን ይግባኣና እዩ። ኣዚና ወራሓት ክንከውን ይግባኣና። ከምኡ እውን ብሓሳብኩም ካብቲ ናብ ክርስቶስ ዝኸውን ግርህነት ንጽህና ምላብሽ ከይትጠፍእ እፈርሃለሁ። የፍራህ እዩ ማለት እዩ። ካብ ሓሳብ ናይ ክርስቶስ፣ ካብ ፍቓድ ናይ ክርስቶስ፣ ካብ ኣጀንዳ ናይ ክርስቶስ እንድሕር ትወጽእ ጀሚርካ እንታይ ትኸውን? ምጥፋእ ይመጽእ ማለት እዩ። ወይ ሓሳብካ ናብ ካሊእ ይኸይድ ማለት እዩ። ስለዚ እዛ ናይ መሃልየ ኣብ መወዳእታ ዘላ እንድሕር ኣንቢብናያ 15 ከምዚ ክንብል ይግባኣና ኢና። ንስኻትኩም ፍትወይ ናተይ እዩ፣ ኣነ እውን ናቱ እየ ክንብል ይግባኣና። ዝተሓጸየ ሰብ ከምኡ እዩ ዝብል። ኣነ ናይ ክርስቶስ እየ። ሃሌሉያ። እሱ ናትና ኮይኑ እዩ ኣሕዋተይ። እሱ ክጠልም ኣይክእልን። ስለዚ ኣነ ንስኻትኩም ሕጹያት ኮይንና ክንነብር እንድሕር ኮይና፣ ሕጸና ናብ መርዓ ናብ ኪዳን ክኣቱ እንድሕር ኮይኑ፣ ፍትወይ ናተይ እዩ ክንብል ይግባኣና። ኣነ ኸኣ ናቱ እየ ክንብል ይግባኣና። እዚ ኸኣ ኩሉ ግዜ ክንብሎ ይግባኣና፣ ክንእውጆ። ሃሌሉያ፣ ሃሌሉያ። ስለዚ ኣሕዋተይ፣ ንጽህቲ ፍቕሪ ካባይን ካባኻትኩም ጎይታ ይደሊ ኣሎ። ጎይታ ካባይን ካባኻትኩም ንጽህቲ ፍቕሪ፣ ንጽህቲ ልቢ፣ ንጹህ ዝኾነ ሕጸ ይደሊ ኣሎ ካባና። እስኪ ክንጽሊ ኢና። ሕጸና ከጽንዖን ከጽንዓልና እግዚኣብሔር ክረድኣና፣ እግዚኣብሔር ክድግፈና፣ እግዚኣብሔር ሓይሊ ክህበና፣ ደው ክንብል፣